ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት ንኤርትራን ኢትዮጵያን ዘጠቓለለ ሓድሽ መደብ ንግዲ ዓባይ ብሪጣንያ ምውፅኡ፣ ሱዳን ከም ሸምጋሊት ንኬንያ መንጻጋን ግዝያዊ ህድኣት ኣምፂኡ ዘሎ ግዝያዊ ምቁራጽ ተኹሲ ክግበር ስምምዕ ምብጽሑ፣ ኣብ ዶብ ኬንያን ሶማልን ዘጋጠመ ምፍንጃርን ምብጻሕ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ናብ ቻይና ዝምልከት ዘሎ ሓበሬታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ምስ ሶማል ኣብ ዘዳውብ ዞባ ጋሪሳ ሸሞንተ ሓይልታት ጸጥታ ኬንያ ከም ዝተቐተሉ ፖሊስ እቲ ሃገር ሓቢሩ። ኣብ ሓለዋን ኮላን ዝነበሩ ኣባላት ፖሊስ ብመካይን እናተጓዓዙ እንከለዉ ሓንቲ ካብኣተን ዝተቐብረ ፈንጂ ረጊጻ ድሕሪ ምፍንጃራ ሞትን መቑሰልትን ከም ዘጋጠመ ኮሚሽነር ጆን ኦቴነ ገሊጹ። ፖሊስ ኬንያ ነቲ ዝተፈጸመ መጥቃዕቲ ኣልሸባብ ከም ዝፈጸመ ይወቒሱ። እንተኾነ ግን ዛጊት ሓላፍነት ዝወሰደ ኣካል የለን። ይኹን እምበር ኣልሸባብ ኣብቲ ዶብ ብጻዕቂ ስለ ዝንቀሳቐስ ነቲ ነቷጊ ኣባላቱ ዝቐበርዎ ክኸውን ከም ዝኽእል ይግመት። ኣልሸባብ ዝሓለፈ ቅንያት እውን ኣብ ልዕሊ ወተሃደራት ኡጋንዳ ብዝፈጸመ መጥቃዕቲ ብውሕዱ 54 ካብኣቶም ከም ዝቐተለን ሓያሎ ድማ ከም ዘቑሰለን ይዝከር። ብዓቃብ ሰላም ሰራዊት ሕብረት ኣፍሪቃ፣ ጎረባብቲ ሃገራትን መሻርክትን ዝድገፍ ዘሎ ሰራዊት መንግስቲ ሶማል ንኣልሸባብ ካብ ሓያሎ ከባቢታት ከርሕቆ እኳ እንተኸኣለ መጥቃዕትታት ካብ ምፍጻም ግና ክገትኦ ኣይከኣለን። ብሪጣንያ ንኤርትራን ኢትዮጵያን ሓዊሱ ን65 ሃገራት ዝጠቅም ሓድሽ መደብ ንግዲ ምጅማራ ኣፍሊጣ። እዛ ቅድሚ ሒደት ዓመታት ካብ ሕብረት ኤውሮጳ ዝወፀት ዓባይ ብሪጣንያ ዘተኣታተወቶ ሓድሽ ንግዳዊ ቅርጺ ንሃለኽቲ ነገራት ዝምልከት ንግዳዊ ስርዓታትን ግብርን ከም ዘጠቓልል ይንገር። ካብዚ ንግዳዊ ማዕቐፍ ተጠቀምቲ ዝኾና 65 ኣብ ምዕባል ዝርከባ ሃገራት ዓመታዊ ብድምር ክሳብ 20 ቢልዮን ፓውንድ ዝግመት ናብ ዓዲ እንግሊዝ ካብ ዝለኣኽ ኣቑሑት ዝርከብ ኣታዊ ተጠቀምቲ ዝኾና እየን። እቲ ሓድሽ መደብ ንግዲ ብሰኑይ 19 ሰነ 2023 እዩ ኣብ ምዕባል ንዝርከባ ሃገራት ምስ 3 ቢልዮን ህዝቢ ተግባራዊ ኮይኑ ዘሎ። እዘን ኣብዚ መደብ ኣትየን ዘለዋ ሃገራት ከኣ ዘይማዕበላ ትሑት ኣታዊ ዘለወን ሃገራት ኮይነን በዝሒ ሰደደን ከስፍሓን ክውስኻን ትጽቢታት ዝግበረለን እዩ። ሚኒስተር ኣህጉራዊ ንግዲ ዓባይ ብሪጣንያ ናይጀል ሃድልስተን ኣብ ኣዲስ ኣበባ ነዚ ሓድሽ ትልሚ ንግዲ ሃገሩ ዕላዊ ዝገበረ ኮይኑ ልዕሊ ፍርቂ ሃገራት ኣፍሪቃ ድማ ካብዚ መደብ ተጠቀምቲ ክኾና ምዃነን ተገሊጹ። እዚ ናይ ዓባይ ብሪጣንያ ናይ ንግዲ መደብ ኣብ ዓለም ካብቶም ዝቐለሉን ብዙሕ ናይ ስራሕ ዕድላት ክፈጥሩ ይኽእሉ እዮም ተባሂሎም ዝግመቱ መደባት እዩ። በዚ ምኽንያት ድማ ኣብ ምዕባል ዝርከባ ሃገራት ብጀካ ኣጽዋር ኩሉ ዓይነት ኣቑሑት ብዘይ ቀረጽ ክእትዋ ክኽእላ ምዃነን ተገሊጹ። ብመሰረት ሚኒስተር ኣህጉራዊ ንግዲ ዓባይ ብሪጣንያ እዚ ንኣብ ምዕባል ዝርከባ ሃገራት ዝምልከት ንግዳዊ መደብ ትካላት ናይተን ሃገራት ኣብ ዝተፈላለዩ ፍርያት ምጉዳል ዋጋ ክረኽባ ብምፍቃድ በብዓመቱ ሚልዮናት ዶላራት ክቁጥባ ዕድል ክኽፈተለን ምዃኑ ገሊጹ። እዚ ብሪጣንያ ካብ ሕብረት ኤውሮጳ ምስ ወፀት ዝወፀ ሓድሽ ናይ ንግዲ መደብ ብሰኑይ 19 ሰነ 2023 ተሓዲሱ ዝቐረበ ኮይኑ ነተን 65 ኣብ ምዕባል ዝርከባ ሃገራት ሰፊሕ ናይ ንግዲ ዕድላት ዝፈጥር ጥራይ ዘይኮነ ንንግዳውያን ትካላት ዓባይ ብሪጣንያ ኣህጉራዊ ንግዳዊ ዕድላት ዝፈጥርን ኣብ ቆጠባዊ ዕብየት እቲ ሃገር ኣበርክቶ ዝገብርን እዩ ተባሂሉ። ኣሜሪካ ንነዊሕ ዓመታት ኣብ ምዕባል ንዝርከባ ሃገራት ፍርያተን ካብ ግብርን ቀረጽን ናጻ ብዝኾነ መንገዲ ክእትዋ ዘኽእለን ኣግዋ ተባሂሉ ዝፍለጥ መደብ ናይ ንግዲ ዝጸንሐ ኮይና ኤርትራ ኣብ 2003 ብኣሜሪካ ካብቲ መደብ ክትእለን ከላ ኢትዮጵያ ድማ ምስ ኲናት ትግራይ ብዝተሓዝ ካብቲ መደብ ዝሓለፈ ዓመት ከም ዝተኣልየት ይዝከር። እዚ ንኢትዮጵያ ሓዊሱ ን65 ኣብ ምዕባል ዝርከባ ሃገራት ዝጠቅም መደብ ንግዲ ሚኒስተር ኣህጉራዊ ንግዲ ዓባይ ብሪጣንያ ናይጀል ሃድልስቶን ኣብ ኢትዮጵያ ዝዓበየ ኢንዱስትሪያዊ ፓርክ ቦሌ ኣብ ዝበጽሓሉ እዋን እዩ ዕላዊ ኮይኑ። ምስ ዓባይ ብሪጣንያ 838 ሚልዮን ፓውንድ ንግዳዊ ምልውዋጥ ዘለዋ ኢትዮጵያ ናብ ዓባይ ብሪጣንያ ኣብ እትገብሮ ሰደድ ዝኾነ ይኹን ቀረጽ ኣይክትከፍልን እያ። ዞባዊ ውድብ ኢጋድ ንጉዳይ ሱዳን ንምሽምጋል ዘቆመ ኮሚቴ ፕሬዚደንት ኬንያ ዊልያም ሩቶ ንኽመርሖ ዝቐረበ እማመ ብመራሒ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን ነጺግዎ። መራሕቲ ኣባል ሃገራትን መንግስታት ኢጋድን ብሰኑይ 12 ሰነ ኣብ ዘካየድዎ ኣኼባ ነቲ ኢትዮጵያ፣ ኬንያ፣ ጅቡቲ፣ ደቡብ ሱዳንን ዝርከብኦ ጉዳይ ሱዳን ብሰላማዊ መንገዲ ንምፍታሕ ዝቆመ ላዕለዋይ ልኡኽ ፕሬዚደንት ኬንያ ዊልያም ሩቶ ክመርሖ እዮም ተሰማሚዖም። እንተኾነ ኬንያ ኣብ ጉዳይ ሱዳን ዘይሻራዊ መርገጺ የብላን ብዝብል ብልኡላዊ ቤት ምኽሪ ዝጽዋዕ መንግስቲ ሱዳን ነቲ እማመ ከም ዝነጸጎ ሕጂ ኣፍሊጡ ኣሎ። ኣብቲ ዘተ ንሱዳን ወኪሉ ክሳተፍ ዝቐነየ ንጀነራል መሐመድ ሓምዳን ደግሎ ብምትካእ ስልጣን ዝተረከበ ምክትል ኣቦ ወንበር ልኡላዊ ቤት ምኽሪ ሱዳን ማልክ ዓጋር ኣብ ዝሃቦ ሓበሬታ እቲ እማመ ኣብ ኣኼባ ኢጋድ ከም ዘይተዘርበሉ ብምጥቃስ ሃገሩ እቲ ናይ ሽምግልና ልኡኽ ብፕሬዚደንት ደቡብ ሱዳን ሳልቫኪር ሚያርዴት ክምራሕ ከም እትደሊ ኣነጺሩ። መራሒ ናይ ሱዳን ጀነራል ዓብዱልፈታሕ ኣልቡርሃን ምስ ፕሬዚደንት ጅቡቲ ዑመር ገለ ከም ዝተዘራረበን ሱዳን ሱዳን ኢጋድ ዘቆመ ልኡኽ ብኬንያ ክምራሕ ከም ዘይትደሊ ከም ዝገለጸሉን ሱዳን ኣፍሊጣ ኣላ። እቲ ብመንግስቲ ሱዳን ዝወፀ መግለጺ ብተወሳኺ ኬንያ ዘይሻራዊ መርገጺ ኣብ ርእሲ ዘይምህላዋ ቀንዲ መዕቆቢት ናይቲ ብጀነራል መሐመድ ሓምዳን ዶግሎ ዝምራሕ ሓይልታት ቁልጡፍ ደገፍ ምዃና እውን ወቒሱ። ኢጋድ ግጭት ሱዳን ካብ ዝበራዕ ጀሚሩ ሰላማዊ ፍታሕ ንምንዳይ ዝተፈላለየ ጻዕርታት ክገብር እኳ እንተጸንሐ ክሳብ ሕጂ ዝጭበጥ ዲፕሎማስያዊ ዓወት ከመዝግብ ኣይከኣለን ኣሎ። ካሊእ ምስ ሱዳን ኣብ ዝተሓሓዝ ዜናታት ኣብ መንጎቶም ክልተ ሓይልታት ዝግበር ዘሎ ኩናት ንምዕጋሱ ዝተበጽሐ ሓድሽ ስምምዕ ምቁራጽ ተኹሲ ድሕርቲ ንሓደ ለይቲ ዝተኻየደ ውግኣትን ድብደባትን ኣየር ኣብ ካርቱም ተዛማዲ ህድኣት ከም ዘምጸ ይግለጽ ኣሎ። እዚ ተነቢሩ ዘሎ ን72 ሰዓታት ዝቕጽል ምቁራጽ ተኹሲ ንክልቲኦም ወገናት ዝሽምግላ ዘለዋ ኣሜሪካን ስዑድ ዓረብን እየን ዕላዊ ገይረንኦ። ሰብ መዚ ሱዳን በቲ ብቐዳም ኣብ ካርቱም ዝተፈጸመ ደብዳብ ኣየር ሓሙሽተ ህጻናት ዝርከብዎም 17 ሰባት ከም ዝተቐትሉ ሓቢሮም እዮም። ኣብ ተመሳሳሊ መዓልቲ ህዝቢ ብብዝሒ ኣብ ዝነብረሉ ግዝኣት የርሙክ ብዝተፈጸመ መጥቃዕቲ 25 መንበሪ ኣባይቲ ከም ዝዓነው እውን ተፈሊጡ እዩ። ድሕሪኡ ግን እቲ ኩነታት ዝሃደአ ይመስል ከም ዘሎ ነበርቲ እውን ተስፍኦም ይገልጹ ኣለዉ። ሓደ ነባሪ እቲ ኩነታት ከም ዝሃደአ ብምግላጽ እዚ ሓድሽ ምቁራጽ ተኹሲ ንምዝዛም እቲ ኩናት መፈለምታ ክኸውን ተስፋ ኣለኒ ክብል እዩ ተዛሪቡ። ኣብ መንጎ እዞም ክልተ ጎባልል ጀነራላት ሱዳን ብምትፍናን ንስልጣን ዝግበር ዘሎ ከቢድ ውግእ ኣብ መፋርቕ ሚያዝያ እዩ ተወሊዑ። ማሕበር ሓካይም ሱዳን ኣብታ ሃገር እዚ ውግእ ካብ ዝውላዕ ንነጀው 1000 ሰላማውያን ሰባት ከም ዝሞቱን ብዙሓት ከም ዝቆሰሉን ይሕብሩ። መንግስታውያን ማዕከናት ዜና ቻይና ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ፕሬዚደንት ቻይና ሺ ጂንፒንግ ከም ዝተራኸበ ሓቢረን። ፕሬዚደንት ቻይና ብሊንከን ርክብ ቻይናን ኣሜሪካን ንምርግጋእ ዝያዳ ኣወንታዊ ኣበርክቶ ክገብር ተስፋ ከም ዘለዎ እውን ገሊጹ። ነቲ ውጥረት ዝመልኦ ርክብ ቻይናን ኣሜሪካን ከረጋግእ ተስፋ ዝተገብረሉ መገሻ ብሊንከን ይቕጽል ኣሎ። CCTV ዝተባህለ መንግስታዊ ማዕከን ዜና ቻይና እቲ ርክብ ኣብ ቤጂን ኣብ ወሰን ኣደባባይ ቲያንመን ኣብ ዝርከብ ፍሉይ ህንጻ ግሬት ሆል ይካየድ ከም ዘሎ ሓቢሩ። ብሊንከን ድሕሪ 2018 ምስ ፕሬዚደንት ሺ ጂንፒንግ ዝተራኸበ ቀዳማይ ላዕለዋይ በዓል ስልጣን ኣሜሪካ እዩ። እቲ ልኡኽ ኣሜሪካ ምስ ቻይናዊ መዘንኡ ንሰዓታት ዝጸንሐ ዝርርብ ዘካየደ ኮይኑ ምስ ፕሬዚደንት ቻይና ክራኸብ ድዩ ኣይክራኸብን ግና ዝኾነ ሓበሬታ ኣይጸንሐን። እዚ ሕጂ ተፈጺሙ ዘሎ ቀጥታዊ ርክብ ክልቲአን ሃገራት ማለት ኣሜሪካን ቻይናን ዝሑል ዲፕሎማስያዊ ርክብ ኣብ ዘለወን እዋን እዩ ዝካየድ ዘሎ። ካብ ሃገር ናብ ሃገር ዝግበር ርክብ ኩሉ ግዜ ኣብ ሕድሕዳዊ ምክብባርን ቅንዕናን ዝተመስረተ ክኸውን ኣለዎ ክብል እውን ፕሬዚደንት ቻይና ሺ ጂንፒንግ ተዛሪቡ። ፕሬዚደንት ቻይና ኣብ ዘረብኡ ክቡር ጸሓፊ ካብዚ መገሻ ጀሚርካ ርክብ ቻይናን ኣሜሪካን ኣብ ምርግጋእ ዝያዳ ኣወንታዊ ተራ ክትገብር ተስፋ እገብር ኢሉ። ፕሬዚደንት ቻይና ሺ ጂንፒንግ ክልቲኦም ወገናት ኣብ ገለ ፍሉያት ጉዳያት ምዕባለ ከም ዘርኣዩን ኣብ ስምምዕ ምብጽሖምን ዝገለጸ ኮይኑ እቲ ርክብ ኣመልኪቱ ከዓ ኣዝዩ ጽቡቕ እዩ ኢሉ። ይኹን እምበር እቲ ፕሬዚደንት ኣብ ምንታይ ጉዳያት ኣመልኪቱ ከምኡ ከም ዝበለ ንጹር ኣይገለጸን። ኣብ እዋን ዑደት ብሊንከን ዛጊት ዝተበጽሐ ስምምዕ ሚኒስተር ጉዳያት ወጻኢ ቻይና ቺን ጋንግ ናብ ኣሜሪካ ክበጽሕን ኣብ መንጎ ክልቲአን ሃገራት ዝያዳ በረራታትን ባህላዊ ምትእስሳራትን ክህሉ ዝብል መደብ ጥራይ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።